በቲ መንግስቲ ዝሃበና መደብ ብመስመር ዝርእዎ ተባሂሉ ብመስመር ዘሪእና ስለ ዘይንፈልጥ ንሕና ኣይንፈልጦን ኢና ነይረ ቀደም። ሕጂ ግን ብመስመር ተዋሂብና፣ ብመስመር ምስ ተዋሃበና ከዓ ፅቡቅ ገይሩ ከዓ እቶቱ ከዓ ርኢና፣ ንሕና ብፅቡቅ ከዓ ተቐቢልናዮ፣ ሰሪሕናሉ፣ ኣእቲና ከዓ ናይ ዓመትና እውን ኣእቲና። እዚ ክትሰምዕዎ ዝጸናሕኩም ቃል ካብ ዞባ ማእከል ንኡስ ዞባ በሪኽ ዓዲ ገብሩ ዝዓዱ ኣነባባሪ ምምሕዳር ከባቢ ኣቶ ኣማኑኤል ዮሃንስ እዩ። ንሱ ነዚ ዝገለጸ ኣቐዲሙ ብመስመር ምዝራእ ዝፈጥረሉ ዝነበረ ስክፍታን ኣብ ባይታ ምስ ተግበሮ ዝጨበጦ ዓወትን ክገልጸልና ምስ ተወከስናዮ ዝሃበና መብርሂ እዩ ነይሩ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ሚኒስትሪ ሕርሻ ውሑስን መኣዛዊ መግቢ ንኹሉ ኣብ ኩሉ ንምዕዋት ይሰርሕ ኣሎ። ናይ ሎሚ መደብና ድማ ኣብዚ ዝተጠቕሰ ጉዳይ ዘተኮረ ኮይኑ፣ ዓዲ ገብሩ ተበግሶ ንኻልኣይ ዓወት ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳኹም ኣለና። ምሳና ክትጸንሑ ዕዱማት ኢኹም። ሚኒስትሪ ሕርሻ ኣብ ዘውፅኦ ስትራቴጂካዊ ውጥን 5 ዓመት ንኹሎም ሓረስቶት ሃገርና ክትሳትፍ እትኽእል በዚ ሓደ ወገን፣ ውሑስ መኣዛዊ ምግቢ ንኹሉ ኣብ ኩሉ እተረጋግጽ በቲ ካልእ ንርቃሕ እትብል መደብ ኣተኣታትዩ ኣሎ። ንርቃሕ ምሕጻረ ቃል እዩ። ንኡስን ርቡሕን ቃጽዖ ሕርሻ ማለት ኮይኑ፣ እዛ መደብ እዚኣ ኣብ ፍርቂ ጽምዲ ዘይትመልእ ቦታ እትትግበር መደብ እያ። ዝያዳ ንጹር ንምዃን፣ 1 ሄክታር ማለት 4 ጽምዲ ዘውዕል ወይ ድማ 100 ብ100 ሜትሮ 10,000 ትርብዒት ሜትሮ ኮይና፣ ፍርቂ ናይዚ ማለት ክልተ ጸማድ 5,000 ትርብዒት ሜትሮ ክኸውን ከሎ፣ ናይ ሓደ ጽምዲ 2,500 ትርብዒት ሜትሮ ካብ ኮነ፣ ንርቃሕ 1,000 ትርብዒት ሜትሮ እያ። ብኻልእ ኣዘራርባ፣ ፍርቂ ጽምዲ ንኽትከውን 250 ትርብዒት ሜትሮ ይጎድላ ኣሎ ማለት እዩ። ሓረስቶት ነዛ ቃጽዖ እዚኣ ንምትግባር ተበግሶ ጥራሕ እዩ ዘድልዮም እንተተባሃለ ምግናን የብሉን። ከምቲ ኣቐዲምና ዝገለጽናዮ፣ ዓዲ ገብሩ ኣብ ዞባ ማእከል ንኡስ ዞባ በሪኽ እትርከብ ዓዲ እያ። ሚኒስትሪ ሕርሻ ንዝሓንጸጾ ውጥን 5 ዓመት፣ ብፍላይ ድማ ንመደብ ንርቃሕ ብደረጃ ንኡስ ዞባ ብምትግባር ዓባይ ዋንጫ ዝተሸለመት ንኡስ ዞባ እያ። ብብዝሒ ተሳታፍነትን ትግባርን ድማ ዓዲ ገብሩ ምዃና ካብቶም ኣነባበርትን ተግባሪ መደብን ኣቶ ኣማኑኤል ዮሃንስ ሓደ እዩ። እታ ናይ ምርቃሕ ብጣዕሚ ተረዲኣናስ፣ በዚ ዝሃበና መሰረት መንግስቲ ኸዓ ንሕና ሰሪሕናሉ፣ ንሕና እውን ተዓዊትና ምስ መንግስቲ፣ መንግስትን ኣምላኽን እውን ንዓና ኣርሂልና እዩ። በቲ መንግስቲ ዝሃበና፣ በቲ ኸዓ ማይ ከዓ ኣምላኽ ሂብና ተዓዊትናሉ ማለት እዩ። ተዓዊተ እትብል ቃል ክትሰምዕ እወታ ስለ ዝኾነ ጽቡቕ እዩ። ካብታ ቃጽዖ ዝሓፈስካዮ ምህርቲ ብኹንታል ክትገልጽ ምኽኣል ድማ ዝበለጸ እዩ። ኣቶ ኣማኑኤል ዮሃንስ ነዚ ብንጹር ይገልጾ እዩ። በታ መምርሒ መሰረት ብመስመር ኢና ዘሪእና ንሕና። ዕፉን ብምልእታ ዘሪእና፣ ንዓ ምስ ዘራእና ኸዓ እተን ተዓዊትናሉ ማለት እዩ። ኣነ ብናተይ ምናልባት ዝተፈላለየ ጉዳይ እንድዩ፣ ዝተፈላለየ ስለ ዘሎ እቲ ካልእ ክንድኡ እቲ ድየ እትወን እምበር፣ ኣነ ልዕሊ 9 ኩንታል እትየ። ካልኦት ከ ልዕሊኡ ዝኸዱ ኣለዉ ዶ? ከም ኣብነት ክትጠቕሶም ትኽእል? ኣይ፣ ምናልባት ክንደይ እትዮም እምበር፣ በዓል ኣርኣያ ኣለዉ፣ በዓል ብርሃነ ኣለዉ። ክንደይ እትዮም ግን ኣነ ምናልባት ኣይ ስታይ ገበርኳን። እቶም እንዳ ሕርሻ እኳ ፈልጡ እዮም፣ በዓል ፍሊሞን። ኣነ ግን ምናልባት እቲ ስታይ ኣይፈለጥኩን። ቅድሚ ሕጂ ኸ ካብታ ግራትካ ክንደይ ትረኽበላ ነርካ? ቅድሚ ሕጂ እሞ ኸዓ ንሕና ዋላ ምናልባት ናይ ሸዊት ናይ ገለመለ ንበልዖ ናይ ማልተ ደይ ኮይኑ፣ መብዛሕትኡ ኩንታል ከማን እትየላ ኣይፈልጥን እየ። ኩንታል፣ ዋላ ሓንቲ ኩንታል ስ እትየላ ኣይፈልጥን እየ። ምናልባት ናይ ንሕና ንገብሮ ናይ ሸዊት ንማል ተደይ ኮይኑ፣ ምናልባት ትረፍ ተሊኻ ናይ 1 ኩንታል ተደይ እቲናሉ፣ ከምኡ እቲና ኣይንፈልጥን እየ። ኣብ ርዑረይ ክሳዕ ዝፈታትሕ፣ ክሳዕ ዘሳልዮም ኣብ ዘራግሕ፣ ማይ ወን ኣይሰተዩን ካብ ዝወግሕ፣ ቁሩብ ከባልዖም ኣብ ተጻግሕ፣ ኮይናለይ። ሓረስቶት መምስ ከባቢኦም ዝኸይድ ተመክሮ ኣብ ሕርሻ ኣለዎም። ዘለዎም ተመክሮ እውን ኣቃሊልካ ዝረአ ኣይኮነን። ብስነ ፍልጠት ዝተማህሩ ሰብ ሞያ ሕርሻ ንሓረስቶት ዝህብዎ ምኽርን ምሩፅ ዘርኢ ሂብካ ከም ዝብገሱ ምግባር ድማ ብርኩት ምህርቲ ክሓፍሱ የኽእሎም እዩ። ሓደ እቲ ዕፉን ሓድሽ ዕፉን እዩ። ካልኣይ እውን ብመስመር ስለ ዘርኣናዮ እሞ ኸዓ ኣገባብ ናይቲ ኣዘራርኣ፣ ኣገባብ ናይቲ ምኹስኳስ ስለ ዝሃበና ሓለፍቲ በታ ዝበሉና ስለ ዝገበርና ኸዓ ተዓዊትና ማለት እዩ። ኣብ ጻህያይ እውን ብዙሕ ጻህያይ ኣይነበሮን። ዳሕራይ ከዓ ምናልባት ንሕና ዋላ እቲ ጉስያ ዝበሃል ብኮስኳስ ጌርና ኢና ጽጊዕናሉ። ብኮስኳስ ጌርና ስለ ዘጸጋዕናሉ ኣብኡ ጥቕሚ ረኺብናሉ ማለት እዩ። ሕጂ ከብዚ ካልኣይ እብረ እንታይ ዝወሰድኩሞ ስጉምቲ ኣሎ? ኣብዚ ካልኣይ እብረ እሞ ኸዓ ኣዕቢና ክንገብር ኢና፣ ዋላ ካልእ ግራውቲ እንዳወሰኽና እውን ክንገብር ኢና ንትምነ ዘለና። ንሕና ብዚ ኩሉ ቅደም ሓሙሽተ ግራት፣ ሽዱሽተ ግራት ንዘርኦ ነበርና፣ ክልተ ግራት፣ ሓንቲ ግራት ዘሪእና ኢና ተዓዊትና ዘለና ለንዝበን። ሕጂ እውን ኣብኡ ኢና ንሕና ንዕኡ ክንውስኸሉ ተዘይኮይና ይነጉድለሉ ኢና። ጀሚርኩም ኣለኹም ዶ እዚ ካልኣይ እብረ ዋላ ገና ኢኹም? ካልኣይ እብረ ዘሪኡ ኣሎ እንድዩ ዓተር፣ ምናልባት ኣብ ውፅኢቱ ይረአ። ውፅኢት እዩ ልዕሊ ኩሉ ክሳይ ዝገብረካ። እቲ ሳልሳይ ዝመፅእ ዘሎ ዕፉን ገለመለ እውን ማይ እንታይ ይብና ሕጂ ንሕና ናይ ምንቃል ናይ ገለ ስለ ዘለና ኣብቲ ናይ ግንቦት ከዓ ዘርእና እዩ። ኣብ ሓደ ዓዲ ዝቕመጡ ሓረስቶት ሞያዊ ምኽሪ ክትመኽሮም እንከለኻ ብቐሊሉ ተረዲኦም ክትግብሩ ቁሩባት ክኾኑ እንከለዉ፣ ገሊኦም ድማ ካብ ስርናይ ክርዳድ ወይ ድማ ሓላፍ ዘላፍ ዘርእዩ ኣይሰኣኑን እዮም ዝብል ግምት ክህሉ ይኽእል እዩ። ዓዲ ገብሩ ኣብዚ ጉዳይ እዚ ከመይ እያ ንዝብል ሕቶ ኣቶ ኣማኑኤል ክምልስ እንከሎ፣ ኣብዚኣ እሞ ሓላፍ ዘላፍ ከማን የለን። ምናልባት እቲ ቅድም እቲ መጀመርያ ገለ ገለ ውሑዳት ሰባት ዝገበሩ ነይሮም እንድዮም። ኣብዛ ሕጂ ግን ኩሉ ተረዲእዎ ስለ ዘሎ ብመስመር ገይሩ ኩሉ ክብገስ እዩ ተቢሉ ዘሎ። ሕጂ ከምኡ ክገብር ኢልካ ኣይትሓስብን ኢኻ። እቲ ቀደም ምናልባት እንታይ መስመር ኢልካ ዋላ ኣይተረዳእናን ኩላህና። ዋ፣ ከመይ ጌርካ ከምዚ ጌርካ ዘሪእኻስ ትዕወት? ሕጂ ውሕድ እዩ እሞ ኣበይ ክበጽሕ እዩ ዝብል ኣምር ነይርና። ዳሕራይ ግን ምስ ረኣናዮ ናይ ብሓቂ መሬትን ሰማይን እዩ ተፈላለዩ እቲ እስታይ ማለት እዩ። ተዓዊትና። ሕጂ ኸዓ ብሕጂ ከምኡ ክገብር ኢልካ እቲ ሰብ ብምሉእ ዓዲ እዘን ካልእ ዓድታት ምናልባት ከም ናህና ክሰምራ ንላቦ፣ ንሕና ግን ሰሚርና ኢና ዓድና። ሰሚርና ብመስመር ክንዘርእ ተረዳዲእና ኢና፣ ወዲእና ኢና። ኩሉ ሻዕ ካብ ሓንሳእ ኣለና። ምናልባት ኣነ ኣብቲ ኣነባባሪ እውን ኣለኹ። ኣነባባሪ ስለ ዘለኹ እውን ቀጻሊ ቅድም ጸኒሐ፣ ሕጂ እውን ተደጊመ ኣለኹ ማለት እዩ። ሕጂ ኣብቲ ጎስጓሳሲ ንጉስጉሰሉ ኢና፣ እንዳኸድና ኸዓ ብሓደ ኢና እውን እቲ ዓዲ ዝፈላለ ነገር የብልናን። ሚኒስትሪ ሕርሻ ነዚ መደብ እዚ ንምዕዋትን ንሓረስቶት ብቐረባ ብምክትታልን ምኽሪ ንምሃብን ኣብ ምምሕዳር ከባቢ ዘዋፈሮም ሰብ ሞያ ሕርሻን ክሳብ ብደረጃ ሃገር ንዘወሃሃዱን ዝመርሑን ዘተግብሩን ክኢላታት ሕርሻ ዝሃቦ መተባብዒ ኣብ ታሪኽ ናይቲ ሚኒስትሪ ልዑል ቦታ ኣለዎ እንተተባህለ ምግናን ኣይኮነን። ንኡስ ዞባ በሪኽ ብፍላይ ድማ ዓዲ ገብሩ ብዙሓት ሓረስቶት ኣብ ንርቃሕ ብምስታፍ ዝለዓለ ኢድ ነይርዋ ክበሃል እንከሎ ዓዲ ዝተሰምዓ ስምዒት ከመይ ትገልጾ ምስ በልናዮ ኣቶ ኣማኑኤል፣ ሓደ ካብ ሃገር ዞባ ማእከል ክትበሃል ኮላ፣ ካልኣይ ከዓኒ ካብ ዞባ ማእከል እውን ንኡስ ዞባ በሪኽ ተባሂላ፣ ካብ ንኡስ ዞባ በሪኽ ከዓ ዓዲ ገብሩ ክትበሃል ኮላ ብጣዕሚ እቲ ዓዲ ተሓጉሱ፣ ኩላህና ተሓጉስና። እቶም ነስርሕ ዝጸናሕና ተሓጉስና፣ እቲ ህዝቢ እውን ተሓጉሱ። ንሕና ብጣዕሚ መድህን ኣለም፣ ንሕና መንግስትና ጠጠው ኣብሎ እምበር፣ ንሕና ብጣዕሚ ተሓጉስና ኢና። ንሕና ሓደ ዘርኢ ምናልባት እቲ ቅድም እውን ስርናይ ተዋሂብና ነይሩ እዩ። እንዳደኸመ፣ እንዳደኸመ ስለ ዝኸደ ዳሕራይ ደኣ ክሳይ ሃሲኑና እምበር፣ ቅድም እተን ዘርኢ ክመጻ ከለዋ ንዕወት ኢና ኩሉ ሻዕ። ሚኒስትሪ ሕርሻ ኣብ ምዕዋት እዚ መደብ ዝነበሮ ግደ ከመይ ትገልጾ? ተራ ሚኒስትሪ ሕርሻ እሞ ኸዓ ካብዛ መሬት ካብ ትጅመር ስጋዕ ትውዳእ ካብዛ መሬት ኣይትፈለዩን። እዚኣ ጎዲላ ኣላ፣ እዚኣ ወስኹላ፣ እዚኣ ክሳይ ቢላ ስለ ዝብሉና ነበሩ። ንሕና ኸዓ ካብኣቶም ተሪፍና ኣይንፈልጥን። ኩሉ እቲ ዝብሉና ነበሩ ኸዓ ጌርናዮ ኢና። ምናልባት ንሕና እቲ ዓቕሚ ናይ ዘርኢ ድዩ፣ ዓቕሚ ናይ ትራክተራት ድዩ፣ ሓንቲ ናይ ትራክተራት ንህሰ ኢና። ማይ ምስ ሓለፈ ስለ ዝመጸና ቁሩብ ኣብኡ ኢና ንህሰ እምበር፣ እቲ ሰብኣይ ዘሎ ምናልባት ዕወት እዩ። እተን ኣንስቲ ኸዓ ትራክተራት ስእና እሞ ቁሩብ ኣብኡ ክሳይ ንህሰ። እንተዘይ ኮይና ብጣዕሚ ንሕና እንዳ ሕርሻ ሓጊዞምና እዮም። ስጋዕ ካብ ዝጅምር ስጋዕ ዝውዳእ ኸዓ ምሳና ነይሮም። ሃገራዊ ትካል ሕርሻዊ ምርምር ኣብ ዓዲ ገብሩ ብዙሕ ምርምራዊ ንጥፈታት ከም ዘካየደ እዩ ዝግለጽ። ብዛዕባ እዚ እንታይ ክትብል ትኽእል? ተራ ምርምር ምናልባት እቲ ውጽኢቱ ንሳቶም ፈልጥዎ እምበር፣ ናብ ኩለን ነተን መሬትና ዝበሃላ ናብ ሓሙሽተ ቦታ ድን ሽዱሽተ ቦታ ኩለን ኣርኢናዮም፣ ኩለን መርሚሮምን። እታ ተሓሸት ቦታ ተባሂላ ኸዓ ነዛ ናይ ዕፉን ዝተገብረት ናይዚ ከባቢ ገደና ንብሎ እዚኣ ዝሓሸት ተባሂላ ነዚኣ ክስታይ ገይሮምላ ማለት እዩ። እንታይ ምኽሪ ስለ ዝሃብኹም? ምርምር መጺኦም እዚኣ ትሓይሽ ክብሉ ከለዉ፣ ንስኹም ከ ሓረስታይ ክታይ ክገብር መኺሮሞ? ንሕና እቲ ምርምር ምስ ገበሩ፣ እቲ ቦታ እቲ ዝሓሸ ዝተባህለ እዚ ቦታ እዚ እዩ ተባሂሉ። ንሕና እውን እቲ ዝሓሸ እቶም ተመራመርቲ ስለ ዝፈልጥዎ፣ ንሕና እውን ኣብቲ ተመራመርቲ ዝኣተውሉ ኣቲና፣ ንሕና ኸዓ ኣዕጋቢ ኸዓ ርኢና ማለት እዩ። ኣዕጋቢ ጥራይ ዘይኮነ እውን፣ መሬትን ሰማይን እቲ ፍልልይ ናይቲ ነእትዎን ዝነበርናን ናይ ሕጂ ዘእተናዮን ኔው እዩ። ንሕና ኸዓ ብጣዕሚ እቲ ዝበሉና ስለ ዝገበርና ደኺሞም እዮም እውን ንሳቶም። እዚ ኩሉ ክበጽሑ ክንደይ ግዜ እዮም በጺሖም፣ ደኺሞም ንዓና ኸዓ ሓግዦምና ኣብዚ በጺሕና ማለት እዩ። እቲ ናትኩም ዝረኸብኩሞ ሽልማት ናይ ተመራመርቲ ኢድ ስለ ዝነበሮ እዩ። ካብቲ ዝመኽረኹም ገለሲ እንታይ ክትጠቅስ ትኽእል እያ? ጽቡቕ። ናቶም ኢድ እንተዘይነብሮም ኸዓ ንሕና እውን ኣይምተዓወትናን። እሳቶም ተመራሚሮም እዝን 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 ክትገብሩ ኣለኩም ስለ ዝበሉና፣ በቲ እሳቶም ዝመኸሩና፣ በቲ እሳቶም ዝበሉና ስለ ዝኸድና ኢና ንሕና ተዓዊትና እምበር፣ ሓረስታይ ንቕድሚኡ ጥራይ ዝኸይድ። ክንደይ ግራት ሓርስ፣ ክንደይ ኣግፊሑ፣ ከም ኣግፊሑ ዝዕወት እዩ ዝመስሎ። ግን ተመራመርቲ ካብ ኣግፊሕኻ ትሓርስ፣ እታ ናይ ቁሩብ ንእሽተይ ሓሪሽካ ከም ትዕወት ስለ ዝነገሩና፣ ንሕና እውን እተን ዝበሉና ጌርና ተዓዊትና። ሚኒስትሪ ሕርሻ ኣብ 2024 ኣብ ዘካየዶ ገምጋም፣ ሃገራዊ ትካል ሕርሻዊ ምርምር ኣብ ዓዲ ገብሩ ዘካየዶ ምርምራዊ ስራሕ ካብ ዝሰነድናዮ፣ ኣብቲ ሃገራዊ ትካል ተመራማሪ ጥዕና ቡቕሊ ኣቶ ሚካኤል ያዕቆብ ዝሃበና መብርሂ ቆንጢርና ከነስምዓኩም መሪጽና። ምርምር ምሕደራዊ ባህርያዊ ሃብቲ ኣብ ዝገበርናዮ ስርሓት ኣብዚ ዓመት እዚ ማለት እዩ፣ ሓደ ምድላው ፍርያምነት ካርታ ናይ ዓዲ ገብሩ እዩ ነይሩ። እዚ ብኩለን መሻርክቲ ናይ ሚኒስትሪ ሕርሻ ዝስራሕ ስራሕ ዝጸንሐ እዩ። ኣብዚ ስራሕ እዚ ናትና ተራ እንታይ ነይሩ? ፍርያምነት ሓመድ ናይቲ ዓዲ ኣጽኒዕካ ብካርታ ኣዳሊኻ ነቲ ዓይነታት ዝሕረስ ማሕረስ ንምሕደርኡ ንኽጥዕም ተባሂሉ ዝተሰርሐ ስራሕ እዩ። ኣብዚ ስራሕ እዚ ኸዓኒ ሙሉእ ብሙሉእ ከኣ ናይታ ዓዲ ገብሩ ካርታ ፍርያምነት ሓመዳ ኣዳሊና በብዝምልከቶ ክስታይ ኣቐሚጥና፣ ካርታታት ኣቐሚጥና ነቲ ዝምልከቶ ኣካል ሂብና ኣለና ማለት እዩ። ኣጀበላ ሰኽተት ኣበለያ፣ እምኒ ጌርኪ እስከ ደገፈያ፣ ክቦ ጌርኪ ኣለኻኽስያ፣ ምስታ ጎጎ ቅርብ ኣበለያ፣ ኦይ ታለ። ሓረስታይሲ ሓደ ሓደ ግዜ ካብቲ ክኢላ ንላዕሊ ይፈልጥ እየ ዝብሉ ሓረስቶት ኣለዉ። ካብዚ ንስኻትኩም ኣጋጢሙኩም ዘሎ ዓወት ተመርኪስካ ካልኦት ኣሰር ወይ ከኣ ምኽሪ ክኢላታት ንኽስዕቡ እንታይ እቲ ናይ ቀደም ዝጸንሐ ከምኡ ክኸውን ይኽእል። ከም ማለት ሓረስታይ፣ ኣነ ሓረስታይ እምበር ካልእ ብኻልእ መጺኡ ንዓይ ደረዳእኒ የለን ክብል ይኽእል እዩ። ንሕና ግን ብትምህርቲ ዝመጽእ፣ ኣፍልጦ ዝመጽእ እቲ ልዕሊ ኩሉ ኣብዚ ግዜ እዚ ክስታይ ኮይኑ ዘሎ። ንሕና እውን ንሪኦ ስለ ዘለና እቲ ዓለማት እውን ብኸምኡ ስለ ዝመጻ ዘለዋ ኮይኑ መንግስትና ኸኣ ነዚ ገይሩ ኸኣ ኣብዚ ከም ዝብጺሕና ዘሎ። ንሕና እቶም ንሕና ኢና ሓረስቶት ዝብሉ ኣብ ትሕቲ ክፍሊ ሕርሻ ተመዝጊቦም ወይ ከኣ ኣብ ክፍሊ ሕርሻ ዝበልዎም ክሰርሑ ከም ዘለዎም እላቦነ። ምቅይያር ዘራእቲ ሓደ ኣካል ናይቲ ለውጢ እዩ እሞ ኣብኡ ዘለኩም ኣረኣእያኸ ከመይ እዩ? ጽቡቕ። እዚ እሞ ዓቢ ዓቢ ንሕና ቀደም ክንዘርኦ ዝጸናሕናን ሕጂ ንዘርኦ ዘለናን በበይኑ እዩ። ንሕና ዋላ ኣብ ስርናይ ይኹን ኣብ ዕፉን ይኹን ዝተዓወትናሉ ዓቢ ፍልልይ ኣለዎ። እቲ ናይ ቅድም ዝጸንሐ ሓሰር መሰር እንዳኾነ እንዳተበላሸወ እንዳኸደ ካብ እሞ ኸዓ ኣግፊሕኻ ትሓርስ እሞ እቶት እውን እቶት ዘይብሉ ናይ ድኻም እምበር ናይ ካልእ የብሉን። ሕጂ ግን ሚኒስትሪ ሕርሻ ዝሃበና መገዲ ልዕሊ ኩሉ እቲ ዝሃቦ ብመስመር ይኹን ብሓድሽ ዘርኢ ዝሃቦና ተዓዊትና፣ ተዓዊትና ጥራይ ዘይኮንና እውን ናይ ዓመት ናሒዝና ንሕና፣ ኣነ ንርእሰይሲ ናይ ዓመት ኣይሒዘ ደቀይ ቀሊበ ስጋዕ ሕጂ ኣለኹ። ደኩዕ እብል ነይሩ። ድኹዒ ግን በበይኑ ዓይነት እዩ። ኣመሽምሾ እሞ ደኩዓዮ። ካብ ቀመማዊ ድኹዒ ኸዓ ውጻእ ዝብል ምኽሪ እዩ ኢሎም። እንታይ ጌርኩም ኣብዚ ሰሙን? ጽቡቕ። ሕጂ ድኹዒ ምናልባት ንሕና ሓደ መንግስቲ ዝሃበና ድኹዒ እውን ነይሩ። ካልኣይ እውን ንሕና ኮምፖስት ዝበሃል እንዳገበርና ንሰርሕ ኢና። ብኡ እውን ዝኸይድ ሰብ ብዙሕ እዩ ዘሎ ሕጂ። ምናልባት እቲ ቅመማዊ ድኹዒ ብሚኒስትሪ ሕርሻ ጌጋ እዩ ስለ እተባህለ ተሪፉ እሱ ኣብቲ ናይ ኮምፖስት ኣቲና ኣለና። እቲ ናይ ኮምፖስት ከኣ ጽቡቕ ተዓዊትናሉ ርኢናዮ ኢና፣ ተዓዊትናሉ ከኣ ኣለና። ዝሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ፣ ኺዲ ገዛ ጥሪት ተቐበሊ፣ ከይመስሊ ቆልዓ ክሕዘሊ፣ ኡይላሊ። ዓዲ ገብሩ ስለ ዝሰመረት ተዓዊታ። ካብ ስርናይ ክርዳድ ግን ኣይሰኣን ነይሮምኹም ዶ? ዘለውኹም ኮይኖም ካብዚ ናትኩም ውጽኢት እንታይ ተማሂሮም ይኾኑ ኢልካ ትሓስብ? ጽቡቕ። ሕጂ ምናልባት ሓደ ሓደ ኣይሰኣኑን እንድዮም። ካብ ስርናይ ክርዳድ ከም ዘሎ ኩሉ ሻዕ ግንዘብ ኢና። ምናልባት እዚኣቶም እውን ተማሂሮምሉ ኣለዉ። ኣብዛ ናይ ቀዳመይቲ ብዕፉን ገለ ክልተ ሰለስተ ሰባት ብሻሕ ዝዘርኡ ነይሮም። እሳቶም ምስ ረኣይዎ ግን ሕጂ ተማሂሮምሉ ስለ ዘለዉ ብሕጂ እውን ክዘርኡ ከም ዘይኮኑ ንፈልጥ ማለት እዩ። እሳቶም እውን ጋ ስለ ዝኾነ ዋላ ንኻልእ ሰባት ብሕጂ መንግስቲ ዝበለካ ልክዕ ኣብታ ናይ መንግስቲ ዝበለና ደኣ እምበር ብናህና ስጉምቲ እንወስዶ ነገር የብልናን። ማይን ሓመድን ዓቅብ ክትበልዕ ዝብል መምርሒ ኣላታ እዛ ምልቃሕ ከመይ ተኸታቲልኩማ? ጽቡቕ። ማይን ሓመድን እሞ ኸዓ ናይ ቀደምና ኢና ንሕና። ምናልባት ኣብዚ ግዜ እዚ ሓያለ ዓመታት ኣለና። ብፍላይ እተጸግአ ቦታ ከይዘረፍናያ ኣይንኸይድን እያ። ማለትሲ ኩሉ ሻዕ እንታ ምሹም ኢና ንገብራ። እተን ዝጸግኣናየን ንዐአን ከናለ እንዳገበርና እንዳደላደልና ስለ ንኸይድ ኩሉ ሻዕ ናይ ግድን ማይን ሓመድን ከይዓቀብና ኣይንኸይድን ኢና። እሱ ሕጂ እውን እንዳቐጸልና ኢና ንኸይድ ዘለና ንሕና። ንእሽተይ መሬት ስለ ዝኾነት ተብልዖም ዘይመስሎም። ንስኹም ዓዲ ገብሩ ግን ካብ ተመክሮ ካብታ ንእሽተይ ቀለብ ዓመትካ ከም ዝረኸብካ ትገልጽ ኣለኻ። ንእሽተይ ደይኮነት ጻዕሪ መምርሒ ተኸቲልካ ምስራሕ ዓወት ምዃኑ ንዘይፈለጡ ሓረስቶት እንታይ ትመኽሩ? ኣነስ ንርእሰይ ናተይ ገዲፈስ ደይናተይ ድሓርስ ነይረ ንብላዕ ተባሂሉ። ሕጂ ኣብዚ ግዜ እዚ ግን እታ ናተይ ጥራይ ከማን ልዕሊኣ ኣይሓርስን ማለት ስለ ዝርኤኽዎ፣ እዚ ዓመ ስለ ዝርኤኽዎ እሞ ኸዓ ንእሽተይ ቦታ ሓሪሽካ ከም ትዕወት ስለ ዝፈለጥና ነቶም ብኣና ብናይ ዓዲ ገብሩ ክመሃሩ ዘለዉ ሰባት እውን እተን ሓፀርቲ ንኣሽቱ ግራውቶም ሓሪሾም ኣለስሊሶም ክዕወቱ እላቦ። ለብዘበን ብዕፉን ተዓዊትኩም ኣለኹም፣ ክረምቲ ድማ መጽእ ኣሎ፣ እንታይ ኢኹም ክትዘርእዎ? ሕጂ ንዘርኦ ንሕና እተን ናይ ዕፉን ዝበሃላ ናይ ዕፉን፣ ናይ ስርናይ ዝበሃል ናይ ስርናይ በብናቱ ቦታ ኣለና። ንሕና ብሓባር ስርናይ ተኾይነን ብሓባር፣ ዕፉን ተኾይኑ ብሓባር፣ እዚ ማሸላ ተኾይኑ ብሓባር ስለ ንዘርእ ብኸምኡ ኢና ኸዓ ብሓባር ኢና ንዘርእ። እቲ ሓደ ክስታይ ክኾነልና ምእንትን። ኣመሓዳሪ ምምሕዳር ከባቢ ዓዲ ገብሩ ኣቶ ኣማን ግርማይ ኣብ ቀዳማይ እብረ መደብ ንርቃሕ ዓዲ ገብሩ ልዕሊ 300 ሓረስቶት ኣሳቲፋ ተዓዊታ። ኣብ ሓጋይ ዝትግበር ዘሎ ካልኣይ እብረ ተግቢራ ውጽኢቱ ብሕጂ ዝረአ ኮይኑ ክንደይ ሓረስቶት ኣሳቲፋ ኣላ፣ ቀጻልነቱ ንምውሓስ ዘሎ ቅሩብነትን ኣመልኪቱ ብዝሃበና መብርሂ ንሎሚ ዝበልናዮ መደብ ከነጠቓልል። ኣብዚ ናይ ካልኣይ እብረ ናይ ዓተር ዝብል ንርቃሕ ዝብል መስመር ናብ 37 ሓረስቶት ኣብቲ መስርሕ ኣለዉ። እንታይ ዘሪእኹም? ዓተር። ማይ ብዘየገድስ ብዘለዎ ኣማራጺ እዩ ከስቲ። ኩሎም ሞተረ ክህልዎም ኣይክእልን እዩ። ብምንታይ ከልምዕዎ እዮም እስኪ? ስለዚ ብኣድጎም ጅርባ ወዲኦም እቲ ዲጋ እውን ካብኣቶም ቀረባ ስለ ዘሎ ካብቲ ዲጋ እቲ መስርሕ ዘለዎ ቀረባ ስለ ዝኾነ ንዕኡ ኣብ ግምት ኣእቲና ኢና ቦታ መሪጽናዮ። ኣሚኖም ተቐቢሎሞ ዶ? ተቐቢሎሞ። እዚ ናይ ዓሚ ጸሊኩም ዶ ኸውን? ዓሚ ብልጫ ወሲዳ ካብ ሃገር? ብጣዕሚ። ንሎሚ ንጽባሕ ናብ ቀጻሊ ምጽዋይ ዝረኩስ ነንሓዋሩ ከማን ጸሊና። ኣሰር ዓዲ ገብሩ ክስዕቡ እንታይ ክትብሎም ትኽእል? ኣነ እንታይ ክብል ደለኹ፣ ሚኒስትሪ ሕርሻ ብፍላይ ብዓቢኡ ዘውፅኦ መምርሒ ተኸቲልካ እንድሕር ሰሪሕኻ ኩሉ ግዜ ንሕናን ሕብረተሰብናን ዕዉታት ከም ንኸውን ንኹሉ ሓረስታይ በዚ ኣጋጣሚ ክላቦ ደሊ። ዝኸበርኩምን ዝኸበርክንን ሰማዕትና፣ ዓዲ ገብሩ ኣብ ንርቃሕ ከተካይዶ ዝጸንሐትን ዘላን ንጥፈታት ኣመልኪትና ንሎሚ ዘዳልናዮ መደብ ሕርሻና ነማዕብል በዚ ክትሰምዕዎ ዝጸናሕኩም ተፈጺሙ ኣሎ። ከም ሎም ብኻልእ ትሕዝቶ ክሳብ እንራኸብ ሰላም።